على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒት ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ካብቲ ብተወሳኺ ማለት እዩ፣ እዚ ካብቶም ከም ጎዳእቲ ምሕዝነት ኢለ ክገልጾም ጸናሕኩ። ብተወሳኺ ኸኣ ገሌና ወለዲ ማት ኩሉ ግዜ ማት ብብዝሒ ደጋጊምና ከነረድኦም ወይ ከዓ ከንጸባርቖ ንደሊ ነገር ተልዩ፣ ንሕና ከም ወለዲ ፐርፌክት ኮይንና፣ ደቅና ኸኣ ማት ዘይፐርፌክት፣ ከም ጉድለት ዘለዎም፣ እዚ ክልተ ማት ከምዚ ምሕዝነት ዓይነት ኮይኑ፣ ንሕና ዓበይቲ እሶም ንኣሽቱ ወይ ከዓ ንሕና ብብዝሒ ፈላጣት እሶም ከዓ ትሑት ፍልጠት ዘለዎም ጌርና፣ እዚ ዓይነት ዕላቃ ከነንጸባርቕ ንፈቱ ወለዲ እውን ኣለና ማለት እዩ። እዚ እውን ካብቲ ማለት ዘይኣድማዒ ዓይነት ምሕዝነት ገይረ ክገልጾ ፈቱ ማለት እዩ። ማት ኩሉ ግዜ ኣብ ዝኾነ ኩነታት ንሕና እቶም ወለዲ ኢና ማት ከምዚ ኩሉ ግዜ ነቲ ውላድ ክነእምኖ ክንፍትን፣ ያኒ ንሕና ፐርፌክት ምዃንና፣ ያኒ እዚ ኣጸጋሚ እዩ። ብቐዳምነት ኣጸጋሚ ነቲ ወላዲ ባዕሉ እዩ። ኦኬ፣ ያኒ ኩሉ ግዜ ከምዚ ጌጋ ዘይብሉ፣ ፍጹም ማለት ሙሉእ፣ እኹል ማለት ኩሉ ዓይነት ፍልጠት ዘለዎ ኮይኑ ክቐርብ ንደቁ፣ እዚ ብርቱዕ እዩ። ማለት ከምኡ ክትገብር ማለት ንዑ ዝኾነ ዓቕሚ ክህልዎ ኣይክእልን እዩ። ኦኬ፣ ሶ ሕጂ ኩሉ ግዜ ማለት ጌጋ ከም ዘይብልካ፣ ጌጋ ከም ዘይትገብር፣ ማለት ሙሉእ ፍጹም፣ ማለት ኩሉ ግዜ ከም ዓቢ፣ እሶም ከዓ ከም ንኣሽቱ፣ ኩሉ ግዜ እስኻ ከም ማለት ኣዚኻ ፈላጥ፣ እሶም ከዓ ኣዝዩ ትሑት ፍልጠት፣ ሳምታይምስ ወላ ፍልጠት ዘይብሎም ከማን ጌርካ ክትወስዶም፣ እዚ ብቐዳምነት ነቲ ወላዲ እዩ ኣጸጋሚ፣ ቅድሚ ነቲ ውላድ ማለት እዩ። ጠብዓን ኣብቲ ውላድ ብዙሕ ጸገማት ይፈጥር እዩ። ኦኬ፣ ምስ ግዜ ደቅና እንዳዓበዩ፣ እንዳማዕበሉ፣ ፍልጠቶም እንዳስፍሑ፣ ኦኬ፣ እዮም ዝኸዱ ዘለዉ። ማለት ብዙሕ ለውጢ ዝፍጠር ዘሎ ኣብ ህይወቶም። ግን ኩሉ ግዜ መዋእሎም፣ ያኒ ከም ንኣሽቱ ጌርካ ክትሪኦም፣ እዚ ኣጸጋሚ እዩ። እኳ፣ ያኒ ንውላድካ እቲ ዝበለጸ ከም ዓቢ ርኢኻ፣ ከም ዓቢ ኸኣ ምስኡ ክትካየድ እቲ ዝበለጸ እዩ። ኦኬ፣ ተኸፍአ ከምታ ዘለዋ ጌርካ ክትሪኦ ልክዕ ማለት ነቲ ኩነታት፣ ነቲ ዘሎ ኩነታት ዘንጸባርቕ ዓይነት ኣገባብ ክትካየድ ምስ ውላድካ እዩ እቲ ዝሓሸ ማለት እዩ። ግን እቲ ዝኸፍአ ኩሉ ግዜ ንውላድካ ከም ጉድለተኛ፣ ከም ንእሽተይ፣ ከም ማትሲ ኩሉ ግዜ ያኒ ሓገዝ ዘድልዮ፣ ኩሉ ግዜ ከይጋገይ ጥራሕ ትፈርሓሉ ፍጥረት ኮይኑ ክቕጽል ምሳኻ፣ እዚ ኣሰካፊ ብርቱዕ እዩ ኸኣ፣ ኣይከኣልን እዩ። ያኒ ንወላዲ ይከኣል፣ ንውላድ እውን ኣይከኣልን እዩ። ጠብዓን ኩሉ ግዜ ማት ከምዚ ዓይነት ነገራት ክፍጠር ከሎ፣ ብሕልፊ እቲ ናይ ማለት ከምዚ ብሕልፊ እቲ ናይ ጎዳኢ ምሕዝነት ኢልና ንሪኦ ዘለና ነገራት ክርከቡ ከለዉ ናብኡ ዝደፋፍኡ ነገራት ኣለዉ። ማለት ብስቕ ኢሉ ከምዚ ወላዲ ሲ ስቕ ኢሉ ይኮን ናብዚ ገጹ ዝኸይድ። እንታይ ደኣ ናብኡ ዝድርኹ፣ ናብኡ ዝደፋፍኡ ነገራት ኣብ ህይወቱ ኣለዉ። ኦኬ፣ ሳምታይምስ ማስ ግዜ ኣሎ ከዓ እቲኦም ዝደፋፍኡ ማለት ዓበይቲ ነገራት እዮም። ሕጂ ንሕና ከም ወለዲ ኩሉ ግዜ ከም ፐርፌክት ኮይና ንደቅና ክንቀርቦም ዘገድዱና ነገራት እንታይ እዮም እንተኢልና፣ ሓደ ካብኡ ጠብዓ ንሕና ኣብነት ኢና። ኦኬ፣ ብኣብነት፣ ጽቡቕ ኣብነት ክንከውን ደቅና፣ ብኣብነታዊ ኣገባብ ደቅና ከነዓቢ፣ እዚ ሓደ ካብቲ ናትና ስራሕ እዩ። ቀንዲ ስራሕ ከዓ እዩ። ሕጂ ከም ኣብነት ኮንካ ክትበቅዕ ተኾይንካ ኣብ ቅድሚ ውላድካስ ማስ ከምዚ ጌጋ ዝገብር ጎደሎ ገለ ዓይነት ኮንካ ሲ ኣብነት ክትከውን ኣይትኽእልን ኢኻ ዝብል ብድሕሪት ኮይኑ ዘንቀሳቕስ ኣተሓሳስባ ኣሎ ማለት እዩ። ኦኬ፣ ሶ እዚ ንዓና ማለት ከም ወለዲ ኩሉ ግዜ ዓበይቲ ኣብ ቅድሚ ደቅና ዓበይቲ ኢና ንሕና፣ እሶም ንኣሽቱ እዮም። ኦኬ፣ ንሕና ጌጋታት ኣይንገብር ኢና፣ እሶም ብብዝሒ ጌጋታት ይገብሩ። ከምዚ ዝብል ዓይነት ናይ ምሕዝነት ኣገባብ ይፍጠር ማለት እዩ። ኦኬ፣ እዚ ከዓ ምስቲ ናይ ኣብነት፣ ንሕና ከም ወለዲ ሲ ናይ ኣብነት ኣካል ስለ ዝኾንና፣ ማስ ናይ ግድን ኮይኑ ከዓ ማለት ኣብነት ዝኸውን ሲ ዝኾነ ዓይነት ሰብ ኣይኮን ኣብነት ክኾኖም ንደቅና። ወይ ከዓ ውላድካ ሲ ከም ኣብነት ክወስደካ ተኮይኑስ ድሕር ደኣ ፈልጥ ኮይኑ ብዙሕ ፍልጠት የብልካ፣ ወጎደሎ ኢኻ፣ ብኻልእ ኣዘራርባ ፐርፌክት ኣይኮንካን። ኦኬ፣ ሶ እዚ ዓይነት ኣተሓሳስባ ስለ ዘሎ ኣብቲ ርእስና፣ እዚታት ናበይ ይድርኸና ማለት እዩ? ኩሉ ግዜ ነብስና ከም ዓበይቲ ኣዕቢና ክነርእዮም ንደቅና ወይ ከዓ ከም ፐርፌክት ኮይና ክንቀርብ ይደራርኸና። ጠብዓን እዚ ጠብዓን ወላ እኳ እቲ ምኽንያት ዝደፋፍኣና ዘሎ ይዕበይ እምበር፣ እቲ ዝፍጠር ጸገማት ከማን ዓቢ እዩ። ኦኬ፣ ማለት ኣነ ኩሉ ግዜ ነብሰይ ከም ማለት ፐርፌክት ኮይነ ክቐርብ ንዓይ ብዙሕ ስትሬስ ፈጥረለይ። ሓደ እዚ ኣብ ርእሲኡ ከዓ ንውላደይ እውን ኣትሒትካ ምርኣይ፣ ማለት ከም ትሑት ኮይኑ ክርእያ ነብሱ ማለት ክግደድ እዩ። ኦኬ፣ ሶ እዚታት ማለት ጠብዓን ክንፈልጦ ዘለና እቲ ደቅና ንምንታይ እዮም ንዓና ከም ኣብነት ዝወስዱና? ንምንታይ እዮም ንዓና ኣልዒሎም ዝርእዩና? ምኽንያታት ኣሎ ብዙሕ። ማለት ብጠቢዒ፣ ማለት በቲ ባህርያት ናይ ውላድ እውን ወላዲ ኩሉ ግዜ ቦታ ኣለዎ። ወላ ምሁር ድዩ፣ ኣይተማህረን ድዩ፣ ሃፍታም ድዩ፣ ድኻ ድዩ፣ ዝኾነ ይኹን ኩሉ ግዜ ወላዲ ብውላዱ ቦታ ኣለዎ። እዚ ድትንከፍ ነገር ኣይኮነን። ሶ ሕጂ ብቐዳምነት ንሕና ክንረግእ ኣለና ኣብዚ። ማለት ደቅና ሲ ኣብ ደቅና ጽቡቕ ቦታ ክህልወና ምዃኑ ከም ወለዲ መጠን፣ ነዚ ናይቲ ምስቲ ናይ ባህርያት ነገራት ዝተተሓዘ ስለ ዝኾነ፣ ኣብኡ ብዙሕ ክንሻቐልን ክንስከፍን ኣገዳሲ ኣይሪኦን። ምኽንያቱ ባህርያዊ ነገራት ኣሎ ነዚ ነገር እዚ ዘመሓድር ወይ ከዓ ዝደፋፍእ። ሶ ኩሉ ግዜ ኣብ ዓይኒ ውላድካ ቦታ ኣለካ። እዚ ብቐሊል ዝኸይድ ኣይኮነን። ኦኬ፣ ሶ ኣብዚ ብዙሕ ፍርሒ ክህልወና የብሉን ማለት እዩ። ኣብ ርእሲኡ ከዓ ክርድኣና ዘለዎ፣ መብዛሕትኦም ሰባት ካብ ፐርፌክት ዓይነት ሰብ ክመሃሩ ኣጸጋሚ እዩ። ወላ ኣብ ናይ ስራሕ ዓለም ይኹን፣ ኣብ ናይ ትምህርቲ ዓለም ይኹን፣ ወላ ኣብ ናይ ምንባይ ይኹን፣ ኣብ ኩሉ መዳያት ድሕር እቲ ዝመርሓካ ዘሎ ወይ ከዓ እቲ ዝምህረካ ዘሎ ከም ፐርፌክት ኮይኑ ዝቐርብ ኮይኑ፣ ካብኡ ብዙሕ ኣይትመሃርን ኢኻ። ኦኬ፣ ምኽንያቱ ፐርፌክት ዓይነት ሰባት ርሑቓት እዮም ካብቲ ሪያሊቲ፣ ካብቲ ህሉው ኩነታት ከምኡ ፐርፌክት ዝበሃል ሰብ እውን የለን ጠብዓን። ኦኬ፣ ወምፍታን ከማን ማት ብዙሕ ኣውንታዊ ዝኾነ ጥቕምታት ኣይክትረኽበሉን ኢኻ። ኣድማዕነትና ሲ ብኸምዚ ኣገባብ ክመጽእ ኣይክእልን። ኦኬ፣ ሓታ ረቢ ስብሓን ወተዓላ ኣንብያ ክሰድድ ከሎ ሰብ እዩ ሰዲዱ፣ ከማና ንዓና ዝመስሉ፣ ዝደኽሙ፣ ዝሓሙ፣ ድጠምዩ፣ ድጸምኡ ኣንብያ፣ ያዕኒ ንዓና ዝመስሉ። እዚ ኩሉ ሕጂ ጠብዓን ናይ ጉድለታት ምልክት እዩ። ግን ሓተ ኣንብያ ይግደዱ ነይሮም ክድቅሱ፣ ይግደዱ ነይሮም፣ ይቕንዘዉ ነይሮም፣ ይሓሙ ነይሮም ጠብዓን። ኦኬ፣ ሶ እዚ ኩሉ እንታይ እዩ ዘረድኣካ? መላኢካ ከማን ረቢ ምሰደደ ነይሩ ንዓና ዝመርሑ፣ ንዓና ናብ ትኽክል መገዲ ዝወስዱ። ግን ንዓካ እቲኦም ኣንብያ ሰዲድዎም ዘሎ ንዓና ዝመስሉ፣ ንዓና ዝመስል ድኽመታት ዘለዎም። ሶ ሕጂ ኩሉ ግዜ ከም ወላዲ መጠን ከም እቲ ድኽመታትካ ክትሓብእ ትግደድ ማለት እዩ። እንድሕር ፐርፌክት ዓይነት ኮንካ ክትቀርብ ኮንካ፣ እዚ ኸዓ ሰዓብ እዩ፣ ከምኡ ክርከብ ኣይክእልን እዩ። ኦኬ፣ እቲኦም ወለዲ ዝኾነ ኮይኑ ብዙሕ ኣብ ናይ ከም ፐርፌክት ኮይኖም ዘይቀርቡ፣ ከም ጥዑያ ኖርማል ሰባት ያዕኒ ኮይኖም ደቆም ዝቐርቡ፣ ወእቲ ድኽመታት ተለዎም እውን ከም ድኽመታቶም ደየጸግሞም፣ ደየሰክፎም ያዕኒ። እዚኦም እዮም እቶም ዝበለጹ ብጽቡቕ ዓይነት ደቆም ክናብዩ ዝኽእሉ። ኦኬ፣ ሶ ሕጂ ኩሉ ግዜ እንታይ ኢና ንብል? ከምዚ ዓይነት ምሕዝነት፣ ማት ናይ ፐርፌክትን ዘይፐርፌክትን ዓይነት ምሕዝነት ድሕር ደኣ ፈጢርና ኣብ መንጎናን ኣብ መንጎ ደቅናን፣ ኦኬ፣ ሶ ምንባይ ኣጸጋሚ ይኸውን። ማለት እቲ ናይ ምንባይ ስራሓትና ናይ ኣድማዕነት ጸገማት ከጓንፎ እዩ ማለት እዩ። ከነድምዕ ኣይንኽእልን ኢና ማለት እዩ። ኦኬ፣ ብኣንጻሩ ግን ማለት ግዜ ኣሎ ደቅና ካባና ላዕሊ ክፈልጡ እዮም። ብሕልፊ ኣብዚ እዋን እዚ በዚ ዘሎ ኩነታት ማለት እዩ። ደቅና ብብዙሕ ነገራት፣ ሓታ ኣብ ዝኾነ ነገር፣ ያዕኒ ወላ ኣብ ናይ ዲን ከማን ደቅና ካባና ላዕሊ እዮም ክፈልጡ። ኣብ ብዙሕ፣ ወላ ኣብቲ ናትና ሞያ ከማን ግዜ ኣሎ፣ ኣብቲ ናትና ሞያ ከማን ደቅና ብዙሕ ይፈልጡ ኮይኖም ይጸንሑ ብሰበብ ናይ ኢንተርኔት፣ ብብዙሕ ምኽንያታት ያዕኒ። ሶ ሕጂ ኣናባይ ማለት ወይ ወላዲ ማለት ብብዝሒ ድፈልጥ፣ ብበዝሒ ማለት ክኢላ ወይ ብብዝሒ ብርትዕና ወይ ብብዝሒ ገለ፣ እዚ ኮነ ወላዲ ዝገብረና። ወላዲ ዝገብረና ምስ ደቅና እቲ ትኽክል ዓይነት ምሕዝነት ንገብር፣ ወኣብ ርእሲኡ ከዓ ምዉቕ ዓይነት ዝኾነ ማለት ምሕዝነት ፈጢርና ኣድማዕቲ ንኾነሉ ኣገባብ እዩ ምንባይ። ሶ እንሻኣላህ ኣብቲ ዝመጽእ ዘሎ ክፍሊ ክሳብ ንራኸብ ሰላም የራኽበና። ኣሰላሙ ዓለይኩም ወረሕመቱላሂ ወበረካቱ። على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.